ማርቆስ ምዕራፍ 8፣ ኢየሱስ 4000 ሰብ ከም ዘጽገበ። ቁጽሪ 1። በቲ ቕነ እቲ ከም ብሓድሽ ብዙሕ ህዝቢ ምስ ተኣከበ፣ ዝብላዕ ኣይነበሮምን እሞ፣ ነቶም ደቀ መዛሙርቱ ጸዊዑ፣ "እዞም ህዝቢ እዚኦም ሰለስተ መዓልቲ ምሳይ ገይሮም እዮም፣ ዝብላዕ ኸኣ የብሎምን እሞ፣ የደንግጹኒ ኣለዉ። ሓያሎ ኻባታቶም ካብ ርሑቕ ዝመጹ እዮም። ጾሞም ናብ ቤቶም እንተ ኣሰናበትክዎም፣ ኣብ መገዲ ክሕለሉ እዮም" በሎም። ደቂ መዛሙርቱ ኸኣ፣ "ኣብዚ በረኻ እዚ ደኣ ነዞም ሰብ እዚኦም ዘጽግብ እንጌራ ካበይ ይርከብ?" ኢሎም መለስሉ። ንሱ ኸኣ፣ "ክንደይ እንጌራኸ ኣለኩም?" ኢሉ ሓተቶም። ንሳቶም፣ "ሸውዓተ" በልዎ። ነቶም ህዝቢ ኸኣ ኣብ ምድሪ ክቕመጡ ኣዘዞም። እተን ሸውዓተ እንጌራ ወሲዱ ኣመስጊኑ ቈረሰ፣ ንደቂ መዛሙርቱ ኸኣ ክቕርቡሎም ሃቦም። ነቶም ህዝቢ ድማ ቀረቡሎም። ሒደት ዓሳ ኸኣ ነበሮም፣ ንእኡ ድማ ባሪኹ ሃቦም፣ ክቕርቡሎም እውን ኣዘዘ። በሊዖም ጸገቡ፣ ዝተረፈ ቈረርስ ከኣ ሸውዓተ መሶብ ኣልዓሉ። እቶም ዝበልዑ ኣስታት 4000 እዮም። ሽዑ ኸኣ ኣሰናበቶም። ፈሪሳውያን ተኣምር ክገብረሎም ከም ዝሓተቱ። ቁጽሪ 10። ድሕርዚ ብኡብኡ ምስ ደቂ መዛሙርቱ ናብ ጃልባ ኣትዩ፣ ናብ ሃገር ደልማኑታ መጸ። ፈሪሳውያን ከኣ ወጹ፣ እናፈተንዎ ካብ ሰማይ ትእምርቲ ካብኡ ደልዮም ክከራኸርዎ ጀመሩ። ንሱ ድማ ብመንፈሱ ኣሕዘንዚኑ፣ "እዚ ወለዶ እዚ ንምንታይ ትእምርቲ ይደሊ ኣሎ? ነዚ ወለዶ እዚ ትእምርቲ ከም ዘይወሃቦ ብሓቂ ይብለኩም ኣለኹ" በለ። ሓዲግዎም ከም ብሓድሽ ናብ ጃልባ ኣተወ፣ ናብ ማዕዶ እውን ተሳገረ። ማይ ብሑቕ ፈሪሳውያንን ሄሮድሳውያንን። ቁጽሪ 14። ምምላእ እንጌራ ከኣ ረስዑ። ምሳታቶም ኣብ ጃልባ ብጀካ ሓንቲ እንጌራ ኣይነበሮምን። ንሱ ድማ፣ "ካብ ማይ ብሑቕ ፈሪሳውያንን ካብ ማይ ብሑቕ ሄሮድስን ተጠንቀቑን ተኣርነቡን" ኢሉ ኣዘዞም። ንሓድሕዶም ድማ፣ "እንጌራ ስለ ዘይብልና እዩ" ኢሎም ሓሰቡ። የሱስ ድማ ፈሊጡ በሎም፣ "ንምንታይ እንጌራ ስለ ዘይምህላውኩም ትሓስቡ? ገና ዶ ኣይትፈልጡን ወይስ ኣይተስተውዕሉን ኢኹም? ልብኹም ዶ ድፉን እዩ? ኣዒንቲ ከለዋኹምሲ ኣይትርእዩን ዶ? ኣእዛን ከለዋኹም ከ ኣይትሰምዑን ዶ? ኣይትዝክሩን ዶኸ ኢኹም? እቲ ሓሙሽተ እንጌራ ን5000 ምስ ቈረስኩኸ ቈረርስ ዝመልአ ክንደይ መሶብ ኣልዓልኩም?" ንሳቶም ከኣ፣ "12" በልዎ። "እቲ ሸውዓተ እንጌራ ን4000 ምስ ቈረስኩኸ ቈረርስ ዝመልአ ክንደይ መሶብ ኣልዓልኩም?" ንሳቶም ከኣ፣ "ሸውዓተ" በልዎ። ንሱ ድማ፣ "ገና ዶ ኣይተስተውዕሉን ኢኹም?" በሎም። ኣብ ቤትሳይዳ ንሓደ ዕዉር ከም ዘሕወየ። ቁጽሪ 22። ናብ ቤትሳይዳ ኸኣ መጹ። ዕዉር ናብኡ ኣምጺኦም ክትንክዮ ለመንዎ። ነቲ ዕዉር ድማ ብኢዱ ሒዙ ናብ ወጻኢ እቲ ዓዲ ወሰዶ። ኣብ ዒንቱ ጡፍ ኢሉ ኸኣ ኢዱ ኣንበረሉ እሞ፣ "ገለ ዶ ትርኢ ኣለኻ?" ኢሉ ሓተቶ። ቋሕ ኢሉ ድማ፣ "ሰባት እርኢ ኣለኹ፣ ክመላለሱ ኸለዉ ኣእዋም መሲሎም እርእዮም ኣለኹ" በለ። ከም ብሓድሽ ድማ ኢዱ ኣብ ኣዒንቱ ኣንበረሉ እሞ ኣጸቢቑ ጠመተ። ሓወየ፣ ንኹሉ እውን ተቐሊዑ ረኣዮ። የሱስ ከኣ፣ "ናብ ዓዲ ኣይትእቶ" ኢሉ ናብ ቤቱ ሰደዶ። እምነት ጴጥሮስን ምስክርነቱን። ቁጽሪ 27። የሱስን ደቂ መዛሙርቱን ናብ ዓድታት ቄሳርያ ናብ ፊልጶስ ከዱ። ነቶም ደቂ መዛሙርቱ ኸኣ ኣብ መገዲ፣ "ሰብ መን እዩ ይብሉኒ ኣለዉ?" ኢሉ ሓተቶም። ንሳቶም ድማ፣ "ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ" በልዎ። ንሱ ድማ፣ "ንስኻትኩም ከ መን እዩ ትብሉኒ ኣለኹም?" በሎም። ጴጥሮስ መሊሱ፣ "ንስኻ ክርስቶስ ኢኻ" በሎ። ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም። የሱስ ብዛዕባ ስቓይን ሞትን ከም ዝተዛረበ። ቁጽሪ 31። ንወዲ ሰብ ብዙሕ ሓሳረ መከራ ክጸግብ፣ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕን ክቕተልን፣ ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣግሂዱ ተዛረቦ። ጴጥሮስ ከኣ ፍሉይ ኣቢሉ ከገንሖ ጀመረ። ናብ ደቂ መዛሙርቱ ግልጽ ኢሉ ርእዩ ንጴጥሮስ፣ "ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ፣ ካባይ ርሓቕ" ኢሉ ገንሖ። ንየሱስ ምግልጋል ዘስዕቦ መስዋእትነት። ቁጽሪ 34። ነቶም ህዝቢ ምስ ደቂ መዛሙርቱ ጸዊዑ ድማ በሎም፣ "ዝኾነ ይኹን ደድሕረይ ክስዕበኒ ዝደሊ እንተሎ፣ ገዛእ ርእሱ ይቕበጽ፣ መስቀሉ የልዕል እሞ ይስዓበኒ። ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይ ምእንቲ ወንጌልን ዘጥፍኣ ግና ከድሕና እዩ። ንሰብ ብዘላ ዓለም ረቢሑ ነፍሱ እንተ ኣጥፍአ እንታይ ይጠቕሞ? ሰብከ በጃ ነፍሱ እንታይ ምሃበ? ስለዚ ኣብዚ ዘማውን ሓጥኣን ወለዶ ብኣይን ብቓለይን ዝሓፈረ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መጸ ብእኡ ክሓፍር እዩ።